ኣብ ርሑቕን ኣብ ቀረባን ዘለኹም ተኸታተልቲ መደብና ደሓን ዶ ኣለኹም? ከመይ ትህልዉ ኣለኹም? ሎም መዓልቲ ብዛዕባ ድንኳን ምርኻብ እትብል ካብቲ ብሉይ ኪዳን ዝነበረ ስርዓት ገለ ክምህር ደስ ይብለኒ። ስእልታት እናረኣኹ ገለገለ ሓሳባት ከቕርብ እየ። ናብዚ ትምህርቲ መእተዊ ክኾነና፣ መብዛሕትና ክብል እኽእል ምግያሽ ንፈቱ ኢና። ምናልባት ቤተሰብና ክንርኢ፣ ምናልባት ዓዲ ክንርኢ፣ ብዙሕ ብዝኸኣልናዮ መጠን ክንከይድ ንደሊ ኢና። ናበይ ክትከይድ ትደሊ፣ ናበይ ክትከዲ ትደሊ እንተ ድብለኩም፣ ናብዚ ዓዲ፣ ናብዚ ዓዲ ትብልዎ ብዙሕ ዝርዝር ክህሉ ይኽእል። ሽዑ ሕቶ ደለኒ ግን፣ እንታይ ደኣ ኮይንኩም ዘይከድኩም ትብል እያ። ምኽንያቱ ሓደ ዓቕሚ ሕጽረት ክኸውን ይኽእል፣ ካልኣይ ድማ ሰኣን ፍቓድ ክኸውን ይኽእል። እምበኣር ክትገይሽ ወይ ናብ ካልእ ቦታታት ክትከይድ ዘንደድልያ ክልተ ነገራት ንሰን እንታይ እየን? ዓቕሚ የድሊ፣ ኣብ ልዕሊ ድማ ፍቓድ የድሊ። ኣብቲ ኤርፖርት ክንከይድ ከለና መጀመርያ ዝሓቱና እስኪ ቲኬትካ ርኢ እዩ። እዚ እንታይ ደርኢ? እዚ ዓቕሚ ኣሎካ ድዩ? ከፊልካ ዲኻ እዩ እቲ ሕቶ። እታ ካልኣይቲ ንሕተታ ድማ ፓስፖርት እዩ። እንድሕር ናብ ካልእ ዓዲ ክንከይድ ኮይና ፍቓድከ ኣሎካ ድዩ ዝብል ሕቶ እዩ። ንምሳሌ ኣነ ኣብ ኣሜሪካ ስለ ዝነብር ኣብ ኣሜሪካ ዝኾነ ቦታ ክኸይድ ፍቓድ ኣለኒ፣ ፓስፖርት ኣየድልየንን። ክኣትዎ ዘይክእሎ ግን ሕጂ እውን እንተኾነ ኣሎ ቦታታት፣ ክልኩል ዝኾነ ቦታታት ኣሎ። ንኣብነት ዋይት ሃውስ፣ ሕጂ ኣነ ስቕ ኢለ ወላ ኣሜሪካ እውን እንተኸድኩ ክኸይድ ክኣቱ ውሽጢ ኣይክእልን። ምኽንያቱ ዓቕሚ የብለይን፣ ልዕሊኡ ድማ ፍቓድ የብለይን። ንገለ ሰባት ግን ንበል ኣብቲ ዋይት ሃውስ ዝሰርሑ ይኾኑ፣ ምናልባት ኣብቲ ዋይት ሃውስ ቤተሰብ ክኾኑ ይኽእሉ። ንዕኦም ግን ፍቓድ ኣለዎም፣ ዓቕሚ ኣለዎም ናብ ውሽጢ ክኣትዉ። ኣብ ገለገለ ቦታታት እውን ኣብ መስርያ ቤታት ስራሕ ክንከይድ ከለና ገሊኡ እዚ ንሰራሕተኛታት ጥራይ ተባሂሉ ካልእ ሰብ ክኣትዎ ዘይክእል ክልኩል እዩ ዝበሃል ነገራት ኣሎ። ናብኡ ክኣትዉ ዝኽእሉ ግና ዓቕምን ፍቓድን ዘለዎም ከዓ ሰባት ኣለዉ። እምበኣር ሎሚ ብዛዕባ እታ ድንኳን ምርኻብ ሓደ ዓቕሚ የድልየካ፣ ካልኣይ ፍቓድ የድልየካ ናብኣ ንኽትኣቱ ክብል እየ እዚ ሓሳባት ደምጽኦ ዘለኹ። ነዛ ኣብ ስእሊ ኣቕሚጠያ ዘለኹ እቲ ናይ ዕብራውያን ጸሓፊ ምዕራፍ 8 ኣብ ቁጽሪ 5 ብዛዕባኣ ክዛረብ ከሎ፣ ንሙሴ እቲ ንድንኳን ክገብር ክደሊ ከሎ ብራእይ ከም ተባህለሉ፣ ኩሉ ከምታ ኣብ ከረን ዝረኣኻያ ምስሊ ክትገብር ኣስተብህል በሎ ይብል። ስለዚ እግዚኣብሔር ንሙሴ ከምታ ኣብ ምስሊ ዝረኣኻያ ከምኣ ልክዕ ክትገብር ኣስተብህል ክብሎ ከሎ፣ ዘርኣዮ ስእሊ ነይሩ፣ ዘርኣዮ ቅዲ ነይሩ። ብዛዕባ እዚ ኣብ ምዕራፍ 9 እዚ ናይ ዕብራውያን ጸሓፊ ብዛዕባ እቲ ኩሉ ኣቑሑት እንተ ንዛረብ ግዜ የብልናን ጥራይ ኢሉ እዩ ጽሒፍዎ። ክንዲ ምንታይ ኣገዳሲ ምዃኑ ግን ርዱእ ነገር እዩ። እዚ ናይዛ ድንኳን ምርኻብ ጽሑፍ ኣብ ዘጸኣት ኢና ብሰፊሕ ንረኽቦ። ኣብ ዘጸኣት ምዕራፍ 25 ቁጽሪ 8 ክጅምር ከሎ ድማ፣ ኣብ ማእኸሎም ምእንቲ ክነብር ድማ መቕደስ ይስርሑለይ፣ ይግበሩለይ በለ ኢሉ እግዚኣብሔር ባዕሉ ነዚ ሓሳብ እዚ ክጅምር ከሎ ኢና ንርኢ። ናይ መጀመርታ ደላይ ናይዚ ነገር እዚ እግዚኣብሔር ባዕሉ እዩ። እንታይ እዩ ኸደልዩ እግዚኣብሔር? ኣብ ማእኸሎም ምእንቲ ክነብር፣ ኣብ ማእከል ህዝበይ ምእንቲ ክነብር ድማ እዩ ድብል ዘሎ። ስለዚ እዚ ድሌት እዚ ካብ እግዚኣብሔር ዝመጸ እምበር ሰብ ዝደለዮ መጀመርያ ኣይኮነን። ድሕሪ እዚ ኣብ ዘጸኣት 33 ቁጽሪ 7 እታ ድንኳን ምርኻብ ምስ ተሰርሐት እንታይ ከም ዝብል ቃል ኣምላኽ ከነንብብ ደስ ይብለኒ። ሙሴ ድማ ነቲ ድንኳን ወሲዱ ኣብ ወጻኢ እቲ ሰፈር ካብ ሰፈር ኣርሕቕ ኣቢሉ ተኸሎ። ድንኳን ምርኻብ ከኣ ኣውጽኣሉ። ኮነ ኸኣ ንእግዚኣብሔር ዝደለየ ዘበለ ንወጻኢ ሰፈር ናብ ድንኳን ምርኻብ ይኸይድ ነበረ ይብል። እምበኣር ከም ንሪኦ ዘለና ሙሴ ኣበይ እዩ ኣቐሚጥዎ? ካብ ሰፈር ውጽእ ኢሉ እዩ ኣቐሚጥዎ ኣብ ዘጸኣት 33። ንእግዚኣብሔር ዝደለየ፣ ምስ እግዚኣብሔር ክራኸብ ዝደሊ ሰብ ናብኡ ይኸይድ ነበረ ይብል። ስለዚ ትሪኦ ኢኻ እቲ ዝግደስ ዘሎ፣ እቲ ልቡ ንእግዚኣብሔር ዝደለየ ሰብ ክኸይድ ከሎሲ ትሪኦ ነገር እዩ። ምኽንያቱ ካብቲ ቦታ፣ ካብቲ ሰፈር ውፅእ ዝበለ ነገር ስለ ዝነበረ፣ ርሒቑ ተተኽለ ነገር ስለ ዝነበረ። ኣብ ዘጸኣት ምዕራፍ 33 ቁጽሪ 11፣ ሰብ ምስ ፈታዊኡ ከም ዝዛረብ፣ ሙሴ ምስ እግዚኣብሔር ይዘራረብ ከም ዝነበረ ይነግረና። ተዘራሪቡ ድማ ንሰፈር ከም ተመልሰ ነንብብ። ሕሰብዎ እሞ፣ እንታይ ዓይነት ደስ ዘብል ኩነታት ይኸውን? ሰብ ምስ እግዚኣብሔርሲ ከምዚ ዓርኪ ምስ ፈታዊኡ ኮፍ ኢሉ ዘዕልሎ ዓይነት ኣተዓልላ። ሙሴ ምስ እግዚኣብሔር ኮይኑ ከዕልል ውዒሉ። ኣዝዩ ደስ ዘብል። ሙሴ ምስ ተመልሰ፣ ናብ ሰፈር ምስ ከደ፣ ሓደ ግን ነይሩ፣ እያሱ ወዲ ነዌ ዝበሃል። እዚ እያሱ እዚ ግን ካብቲ ድንኳን ኣይፍለን ነበረ ይብለና። ሕጂ ግን ብዛዕባ እታ ድንኳን ምርኻብ ገለ መእተዊ ክንርኢ። እታ ድንኳን ምርኻብ ኣብ ሰለስተ ነገር እያ ትምቀል። እቲ ናይ መጀመርያ ንረኽቦ ኣጸድ ይበሃል። ደሓር እቲ ቅድስትን እቲ ቅድስተ ቅዱሳንን ግን እቲ ተሸፊኑ እንሪኦ ዘሎና ንሱ እዩ። ኣብኡ ቅድስትን ቅድስተ ቅዱሳንን ይርከብ። ሰብ ገና መጀመርያ ክመጽእ ከሎ፣ ናብቲ ድንኳን ምርኻብ ክኣቱ ከሎ፣ ናብቲ ኣጸድ እዩ ዝኣቱ። ኣብቲ ኣጸድ ምስ ኣተኻ፣ መጀመርታ እትረኽቦ ንሱ እቲ መሰውኢ እዩ። ሕልፍ ኢልካ ድማ፣ ቅድሚ እቲ ናብታ ቅድስት መእተዊ ዘሎ ዝርከብ ድማ ገበራ ይበሃል። እምበኣር ምእንቲ ክንሪኦ፣ ክልተ ኢልና ዓንተቦይ ዝበልናየን፣ ፍቓድ የድልየካ፣ ዓቕሚ የድልየካ፣ ብዝኾነ ክትኣቱ ካብ በልና፣ ናብቲ ኣጸድ ክኣቱ ዓቕምን ክእለትን ዘለዎ መን እዩ? ፍቓድ ዘለዎ መን እዩ? ደሓር ናብታ ቅድስቲ ክኣቱኸ መን እዩ ከምኡ ዓቕምን ክእለትን ዘለዎ? ደሓር ናብታ ቅድስተ ቅዱሳን ክኣቱኸ ዝኽእል ፍቓድን ዓቕምን ዘለዎኸ መን እዩ? ብዝብል ኢና ክንርኢ። እምበኣር በታ ኣጸድ ንጀምር። ናብታ ኣጸድ ክኣቱ ዝኽእል ዝኾነ እስራኤላዊ እሞ ድማ ንሓጢኣቱ ምጽራይ፣ ሕድገት ሓጢኣት ክረክብ ዝደለየ መስዋእቲ ሒዙ ናብ ውሽጢ ይመጽእ። ኩልና ከም ንፈልጦ እቲ ሒዝዎ ዝመጽእ መስዋእቲ ገለ ሕማቕ ነገር ዘይብሉ፣ ጎደሎ ዘይብሉ፣ ከም ዓቕሙ ዝኾነ ነገር ሒዙ ይመጽእ እሞ ነቲ ካህን የረክቦ። ስለዚ ኣብቲ ኣጸድ እቶም ካህናት ኣለዉ፣ እቲ ህዝቢ ድማ እቲ ሓጢኣቱ ክስረየሉ ኢሉ ዝመጽእ መስዋእቲ ሒዙ ዝቐርብ ድማ ኣብኡ ይቐርብ። ደሓር እቲ ሓጢኣት ዝገበረ፣ ሓጢኣቱ ተኣሚኑ ዝመጸ ሰብ ኢዱ ኣብ ልዕሊ እቲ ገንሸል ይገብር እሞ፣ እቲ ሓጢኣት ካብቲ ሰብ ናብቲ በጊዕ ብምትሕልላፍ፣ ድሕሪኡ እዚ በጊዕ እዚ መስዋእቲ ክኸውን ናብቲ መሰውኢ ይኸይድ። እዚ መሰውኢ እዚ ባዕሉ ካብ ኣስራዚ እተሰርሐ እዩ። ኣብ ዘለዋውያን ምዕራፍ 1 ጀሚርና ከነንብብ ከለና፣ እግዚኣብሔር ኣምላኽ ብሙሴ ገይሩ ንደቂ እስራኤል ናይ መስዋእቲ ትእዛዛት ከም ዝሃቦም ነንብብ። ኣብኡ ተነጊርዎም ዘሎ ትእዛዛት ቀስ ኢልና እንተ ደኣ ርኢናዮ እተፈላለየ እዩ። ንምሳሌ ናይ ምሕራር መስዋእቲ ከም ዝነበረ፣ ዝሓርር፣ ጠቕላላ ዝሓርር መስዋእቲ ነይሩ። ናይ ሓጢኣት መስዋእቲ ነይሩ፣ ናይ በደል መስዋእቲ ነይሩ፣ ናይ ምስጋና መስዋእቲ ነይሩ፣ ናይ እኽሊ መስዋእቲ፣ ቁርባን መስዋእቲ ነይሩ። እዚታት ዓይነት እንዳበለ ብዝርዝር ዘቕርቦ ዘሎ ሒዙ ዝመጽእ ሰብ መስዋእቱ ንኸቕርቡሉ ነቶም ካህናት ይህቦም ከም ዝነበረ ነንብብ። ስለዚ እቲ መሰውኢ ኩሉ ሳዕ ሓዊ የድልዮ እዩ። ብዛዕባ እዚ ሓዊ እዚ ቃል ኣምላኽ ክዛረብ ከሎ ኣብ ዘለዋውያን ምዕራፍ 6 ቁጽሪ 12፣ እቲ ኣብዚ ዝቕመጥ ሓዊ ናይ እግዚኣብሔር ሓዊ ክኸውን ከም ዝግብኦ ኩሉ ሳዕ ይንደድ ይብል። ኣይጥፋእ ድማ፣ ወርትግ ክነድድ ከም ዝግብኦ እግዚኣብሔር ዝነገሮም ትእዛዝ እዩ ነይሩ። ነዚ መስዋእቲ ቅድሚ ምቕራቦም ወይ ድማ ናብታ ቅድስት ቅድሚ ምኻዶም፣ ኩሎም እቶም ካህናት ቅድሚ እዚ ኢዶምን እግሮምን ዝሕጸብሉ ድማ እታ ገበራ እያ ነይራ። ልክዕ ከምቲ መሰውኢ፣ እዛ ገበራ ድማ ካብ ኣስራዚ ዝተሰርሐት እያ ነይራ። ምእንቲ ከይሞቱ ይብል ቃል ኣምላኽ። ምእንቲ ብሞት ከይቀስፎም እግዚኣብሔር ነቲ መስዋእቲ ቅድሚ ምቕራቦም ኢዶምን እግሮምን ክሕጸቡ ነይርዎም። ካልእ ድማ ናብታ ቅድስት ቅድሚ ምእታዎም፣ ልክዕ ኣብቲ ኣፍ ደገ እያ ዘላ እዚኣ፣ ተሓጺቦም እዮም ዝኣትዉ ዝነበሩ። እምበኣር መን እዩ ኣብቲ ኣጸድ ክኸውን ዝኽእል? እቲ ህዝቢ ይኽእል እዩ፣ እንተ ደኣ ንእግዚኣብሔር ክረክብ ደልዩ መስዋእቲ ሒዙ መጺኡ። ኣብኡ ድማ መን ኣለዉ ኢልና? ካህናት ኩሎም ኣብኡ ይኣትዉ። ሕጂ እቲ መስዋእቲ ገሊኡ ካብኡ ክምገቡ ክበልዑ ይኽእሉ እዮም። ገሊኡ ድማ ጠቕላላ የሕርርዎ እዮም። ንእግዚኣብሔር ተባሂሉ ዝወሃብ ጥራይ እዩ ነይሩ። ድሕሪ እዚ ግን ክንሪኦ እንደሊ እቲ ቀንዲ ሓሳብ ኣብቲ ተሸፊኑ ዘሎ ነገር እዩ። እቲ ተሸፊኑ ዘሎ ኣዝዩ ዋና ነገር ኣብኡ ስለ ዘሎ እዩ ተሸፊኑ። ክብሪ እግዚኣብሔር ኣብኡ ስለ ዝወርድ እዩ ተሸፊኑ። እዚ ድማ እቲ ቅድስትን እታ ቅድስተ ቅዱሳንን ዝብላ ነገራት ዝሓዘ እዩ። ኣብኡ ኣብ ስእሊ እዚ ከም እንሪኦ ዘሎና እግዚኣብሔር ንሙሴ ብዛዕባ እቲ መደረብታ ክዛረቦ ከሎ ኣብ ዘሌዋውያን ምዕራፍ 26 መጀመርታ ብ10 ዓለባታት ማሕደር ግበር ምስ በሎ፣ ተፋሕሰ ልሕፂ እንጣጢዕን ጸጉሪ ጤልን ቆርበት ደዓውልን ቆርበት ተሃስን መኽደን ገይሩ ከቑሞ ከም ዝነበሮ ኣነጺሩ ነጊርዎ ኣሎ። ሕጂ እዚ ፍሉይ ፍቓድን ፍሉይ ዓቕምን ዘድልዮ ነገር ስለ ዝኾነ ክኣቱ ዝኽእል ሰብ ኩሉ ኣይኮነን። መን እዩ ናብታ ቅድስት ክሓልፍ ዝኽእል? ናብታ ቅድስት ክሓልፍ ዝኽእል እምበኣር እቶም ካህናት ኩላቶም ጥራይ እዮም ነይሮም። እቶም ካህናት ድማ ክኣትዉ እንተኾይኖም መጀመርታ ኢዶምን እግሮምን ክሕጸቡ ነይርዎም። እንተዘይኮይኑ ብቑዓት ኣይኮኑን፣ ኣብኣ ከለዉ ይሞቱ ማለት እዩ። ኣብታ ቅድስቲ ዘሎ ኣቑሑት ኩሉ ካብ ወርቂ ዝተሰርሐ እዩ። ናይ ወርቂ እዩ ክኸውን። ስለዚ እቲ መጀመርታ እታ ብጸጋም ዝነበረት ቀዋሚ ቀንዴል ሸውዓተ መብራህቲ ዘለዋ ንሳ ካብ ወርቂ እተሰርሐት እያ። ነቲ ቀዋሚ ቀንዴል ኩሉ ሳዕ ክበርህ ከም ዝግብኦ፣ እቲ ብርሃን ወርትግ ይብራህ ኣይጥፋእ ድማ ተባሂሉ እግዚኣብሔር ከም ሕጊ ዘቐመጦ ነገር ነይሩ። ምእንቲ ኩሉ ሳዕ ክበርህ ዘይቲ ኣውሊዕ ኣብ ጥቕኡ ኮይኑ ኩሉ ሳዕ ዝምላኣሉ ነገር ክኸውን ከይጎድሎ ቃል ኣምላኽ ይእዝዞም ነይሩ። ስለዚ እዩ ኣብ ዘሌዋውያን ምዕራፍ 24 ቁጽሪ 1ን 2ን ከምዚ ዝብል፣ እቲ ቀንዴል ወርትግ ክበርህሲ ደቂ እስራኤል ንቀዋሚ ቀንዴል ዝኸውን እተጎድአ ጽሩይ ዘይቲ ኣውሊዕ ከምጹልካ ኣዝዝ። ኣሮን ኣብ ድንኳን ምርኻብ ብወጻኢ እቲ ኣብ ቅድሚ ምስክር ዘሎ መጋረጃ ኣብ ቅድሚ እግዚኣብሔር ካብ ምሸት ክሳዕ ብጊሓት ወርትግ የዳልዎ ይብል። ስለዚ ኣብዚ እቶም ካህናት ኣለዉ። ነዚ ወርትግ ክነድድ ምእንቲ እቲ ህዝቢ ዘይቲ ኣውሊዕ ክህብ እግዚኣብሔር ኣዚዙ ኣሎ። ኣሮን ድማ ነዚ ካብ ንግሆ ክሳዕ ምሸት፣ እቲ ሊቀ ካህን ማለት እዩ ኣሮን፣ ነቲ ዘይቲ ከም ዘሎ ይነድድ ከም ዘሎ ኩሉ ሳዕ ክርኢ እግዚኣብሔር ሓደራ ኢሉ ይእዝዞ ማለት እዩ። ኣብ ኢድ የማን ሰደቓ ኣሎ። ኣብቲ ሰደቓ ድማ 12 ሕብስቲ ወይ እንጌራ ምርኣይ ኣሎ። እዚ 12 እዚ በብሽዱሽተ እዩ ዝቕመጥ ኣብ ልዕሊ እቲ ሰደቓ። እቲ ሰደቓ ካብ ወርቂ እተሰርሐ እዩ። 12 ንናይ ሽዱሽተ ንላዕሊ እተቐመጠ ሕብስቲ ኣለዎ። እዚ ድማ ንሰሙን ይቕመጥ ነይሩ። ከምዚ ድማ ይብል ቃል ኣምላኽ፣ ኣብቲ ጽሩይ ሰደቓ ኸኣ ኣብ ቅድሚ እግዚኣብሔር በብሽዱሽተ ጌርካ ኣብ ክልተ መስርዕ ኣንብሮ። ነቲ እንጌራ ድማ ንመዘከርታ መስዋእቲ ሓዊ ንእግዚኣብሔር ክኸውንሲ ኣብ ልዕሊ እቲ መመስርዕ እንጌራ ጽሩይ ዕጣን ኣንብር። ካብ ደቂ እስራኤል ንኺዳን ዘለኣለም በብመዓልቲ ሰንበት ወርትግ ኣብ ቅድሚ እግዚኣብሔር የዳልዎ። ካብ መስዋእቲ ሓዊ እግዚኣብሔር ንዕኡ ቅዱሰ ቅዱሳን እዩ እሞ ንኣሮንን ንደቁን ይኹን፣ ኣብ ቅዱስ ቦታ ኸኣ ይብልዕዎ ይብል። እዚ እንጌራ እዚ ንሰሙን ምስ ተቐመጠ፣ ኣሮን ምስ ደቁ እቶም ካህናት እውን ካብኡ እዮም ዝበልዑ። ሽዑ ሓድሽ ዝኾነ ካልእ ሕብስቲ ድማ ይመጽእ። ስለዚ ንሰሙን ኣብኡ ይቕመጥ፣ ድሕሪ ሰሙን ይብላዕ፣ ሓድሽ ድማ ኣብኡ ይትክእሉ ማለት እዩ። ኣብ መንጎ እታ ቅድስቲ ተባሂላ ዘላን እቲ ቅድስተ ቅዱሳን ተባሂላ ዘላን ኣብ ማእኸል ዓቢ መጋረጃ ነይሩ። እዚ መጋረጃ እዚ ካብ ላዕሊ ክሳዕ ታሕቲ ትቕመጥ ኮይኑ፣ ውሽጢ ናይቲ ቅድስተ ቅዱሳን ዘይርኢ ነገር ሽፉን ዝገብሮ እዩ ዝነበረ። ኣብቲ ቅድም ዝነበሩ፣ ኣብታ ቅድስት ዝነበሩ ካህናት ክኣትውዎ እውን ኣይክእሉን እዮም ናብቲ ቅድስተ ቅዱሳን። ንሶም ፍቓድን ዓቕምን የብሎምን። እቲ ፍቓድ ዘለዎ፣ እቲ ዓቕሚ ዘለዎ ሓደ እቲ ሊቀ ካህናት በይኑ ጥራይ እዩ ነይሩ። ንሱ ድማ ኣብ ዝደለዮ ግዜ ኣይኮነን ክኣቱ ዝኽእል፣ ከም ዝደለዮ ኮይኑ ኣይኮነን ክኣቱ ዝኽእል። ኣብ ዓመት ሓንቲ መዓልቲ፣ ኣብታ ብኦም ዮም ኪፖር እትበሃል መዓልቲ እዩ ናብታ ቅድስተ ቅዱሳን ዝኣቱ። እዚ ሓሳባት እዚ ኣብ ዘለዋውያን ምዕራፍ 16 ቁጽሪ 1ን 2ን ኢና እንረኽቦ። ኣብኡ እግዚኣብሄር ከምዚ ኢሉ ነጊርዎ ንሙሴ፣ ሓውኻ ኣሮን ኩሉ ግዜ ኣብኡ ከይኣቱ፣ ኣብታ ቅድስተ ቅዱሳን ኩሉ ግዜ ከይኣቱ፣ ምኽንያቱ ኣብኡ ተኣትዩ ክመውት እዩ። ስለዚ ንኸይመውት ኣብኡ ኩሉ ሳዕ ኣይእቶ ኢሉ ትእዛዝ ሂብዎ። እንታይ ደኣ፣ እታ ኣብ ዓመት ሓንቲ ግዜ ጥራይ እዩ ክኣቱ ዝኽእል። ክኣቱ ከሎኸ እንታይ ይገብር? ክኣቱ ከሎ እታ ዓንተቦይ ድበልናያ ኣብቲ ቅድስቲ ካብ ትርከብ ዕጣን፣ መጀመርያ ኣብቲ ጽንሃህ ሒዙ ዕጣን እናዓጠነ እዩ ክኣቱ ዘለዎ። ቅድሚኡ ኸ? ቅድሚኡ ድማ ኣብቲ ኣጸድ እኹል ዝኾነ መስዋእቲ ስለ ርእሱን ስለቲ ህዝቡን ብምልኡ መስዋእቲ ኣቕሪቡ እዩ ክኣቱ ዘለዎ። ድሕሪ እዚ ኸ እግሩ ተኣሲሩ እዩ ክኣቱ ዘለዎ። ምኽንያቱ እንድሕር ሞይቱ ኣትዩ ከውፅኦ ዝኽእል ሓደ እኳ ስለ ዘየለ፣ ምእንቲ እንተሞይቱ ክጎትዎ ብገመድ ተኣሲሩ እዩ እግሩ ዝኣቱ። ካልእ ኸ ክዳኑ፣ ልብሱ ፍሉይ ዝኾነ ዓይነት ልብሲ እዩ ዝኽደን። እቲ ክዳኑ ባዕሉ ጽልጽል ዝብል ጸናጽል ዘለዎ እዩ ድኸውን። ምኽንያቱ ጽልጽል ምባሉ እንድሕር ጠጠው ኣቢሉ ተረዲኦም ምእንቲ ከውፅዎ ጽልጽል ዝብል ነገር የድልዮ። ኣብ ልዕሊኡ ኣብዚ ኣፍ ልቡ ኣብ ደረቱ 12 ኣእማን ዘለዎ እዩ ለቢሱ ዝኸይድ። ንሱ ድማ ካብቲ ቦኽሪ ክሳዕ እቲ ንእሽተይ፣ ካብ ሮቤል ክሳዕ ቢንያም ናይ 12ኦም ኣእማን ዝምልከት ሒዙ ስሊኦም ክጽሊ ምእንቲ እዩ ተዓጢቑ ለቢሱ ዝኣቱ። ኣብታ ቅድስተ ቅዱሳን እንታይ ኢና ንረክብ? ኣብኣ ሓንቲ ነገር እያ ዘላ፣ ንሳ ድማ እታ ታቦት እትበሃል። ኣብታ ታቦት ክልተ ኪሩቤል ብወርቂ ተሰርሑ ኪሩቤላት ክሽፍንዎ እዮም። ንሱ እቲ መተዓረቒ ኪዳን፣ እቲ ታቦት ሲ መሸፈኒ ናይ ሓጢኣት ምዃኑ ምልክት እዩ ዝነበረ። ኣብ ውሽጢ እቲ ታቦት ድማ ሰለስተ ነገራት ነይረን። ሓንቲ እቲ 10 ትእዛዛት እያ። ሓንቲ እታ ናይ ኣሮን ዝጠጥዐት በትሪ እያ። ሳልሰይቲ ድማ ኣብ ፍዮ ወርቂ ተቐመጠት ካብቲ ማና ንመዘከርታ ዝኸውን ነገር እያ። እዚአን ሰለስተ ነገራት ኣብቲ እቲ ታቦት ተቐሚጠን ንረኽበን ነርና። እምበኣር እዛ ድንኳን ምርኻብ ከምቲ ንብሎ ዘለና በቲ ኣጸድ እያ እትጅምር። ኣብቲ ኣጸድ እንታይ እዩ ዝኸውን? መስዋእቲ እዩ። ናይ መስዋእቲ ግዜ እዩ ብኡ። ኣብኡ ሰብ ስለ ሓጢኣቱ ወይ ኣብኡ ድማ ንምስጋና ዝኸውን መስዋእቲ የቕርብ። ስለዚ ድሕሪ እቲ ናይ መስዋእቲ እምበኣር ድሕሪኡ ናይ ምንጻህ ዝበሃል ኣብታ ገበራ ኢና እንርኢ። ኣብታ ቅድስቲ ድማ ናይ ኣምልኾ ግዜ እዩ። ካህናት ጥራይ እዮም ዝኣትዉ፣ ንእግዚኣብሔር ድማ ኣብኡ የምልኽዎ። ኣብታ ቅድስተ ቅዱሳን ግን ናይ ምርኻብ፣ ምስ እግዚኣብሔር ናይ ምርኻብ ቦታ ጥራይ እዩ። እዚ ኩሉ ስርዓት ንምንታይ ኣድለየ ንብል ንኸውን። ካብቲ ሓደ ናብቲ ሓደ ክትሓልፍ ገለ ስርዓት ዘለዎ እሞ፣ ምእንቲ ናብታ ድንኳን ምርኻብ ክትበጽሕ ሲ፣ እዚ ኩሉ መስዋእቲ፣ እዚ ኩሉ ሕግታት ንምንታይ ኣድለየ ንብል ንኸውን። ምኽንያቱ እግዚኣብሔር ጻድቕ ኣምላኽ ስለ ዝኾነ፣ ንሓጢኣት ክርኢ ስለ ዘይክእል እዩ። እግዚኣብሔር ንሓጢኣት ይፍንፍኖ እዩ። እግዚኣብሔር ንሓጢኣት ኣይለምዶን እዩ። ከምቲ ንሕና ገለገለ ምስ ገበርና፣ ደጋጊምና ምስ ገበርናዮ፣ ደሓን እናቐለለና ዝኸይድ፣ ንእግዚኣብሔር ግን ከምኡ ኣይኮነን። ጻድቕ እግዚኣብሔር ነቲ ሓጢኣት ብጣዕሚ ስለ ዝጸልኦ እዩ እዚ ኩሉ ሕጊ ቀሚጡ ኣሎ። እሞ እዚ ኸ ንዓና፣ ነቶም ኣብ ሓድሽ ኪዳን ዘሎና ሰባት፣ ብኸመይ ክተሓዝ ይኽእል? እንታይ እዩ ዝምህረና? ናብ ዝብል ክንኣቱ ኢና። እቲ ናይ ዕብራውያን ጸሓፊ ንዓና ሊቀ ካህናት ከም ዘሎና፣ ሕጂ ሊቀ ካህንና የሱስ ክርስቶስ ከም ምዃኑ እዩ ዝዛረበና። እዚ ናይ ብሉይ ኪዳን ስርዓት ምስ እንርዳእ፣ ምስቲ ናይ የሱስ ክርስቶስ ምስ ነተሓሕዞ፣ ዝያዳ መቐረት፣ ዝያዳ ምስትውዓል፣ ዝያዳ ክንሕጎሰሉ እንኽእል ነገር ይፈጥረልና። ኣብ ዕብራውያን ምዕራፍ 9 ካብ ቁጽሪ 11 ጀሚሩ ከምዚ ዝብል ጽሑፍ ተጻሒፉልና ኣሎ። ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድንኳን፣ ብደም ድቤላታትን ምራኹትን ዘይኮነስ፣ ብደም ርእሱ ናይ ዘለኣለም ምድሓን ረኺቡ፣ ሓደ ግዜ ናብቲ ቤት መቕደስ ኣተወ። የሱስ ክርስቶስ ሊቀ ካህናትና እዩ። እቲ ሊቀ ካህንና የሱስ ክርስቶስ እዩ። እቶም ኩሎም ዝነበሩ ሊቀ ካህናት ሓደ ድሕሪ ሓደ ይመውት ነይሩ። እዚ ግን ዘይመውት ሊቀ ካህን ምስ ኮነና፣ ድሕሪኡ ካልእ ሊቀ ካህናት ከም ዘየድልየና መጽሓፍ ቅዱስ ይነግረና። የሱስ ክርስቶስ ሊቀ ካህንና ኮይኑ ድማ ብናይ ገዛእ ርእሱ ደም ከም ዝመጸ ንርኢ። እቲ ናይ ብሉይ ኪዳን ሊቀ ካህናት ኣብ ኢዱ ናይ ካልእ ገንሸል ደም ሒዙ እዩ ዝኣቱ ነይሩ። የሱስ ክርስቶስ ግን ባዕሉ እቲ ሊቀ ካህናት፣ ባዕሉ እቲ ገንሸል ኮይኑ ብገዛእ ደሙ እዩ ናብታ ቅድስተ ቅዱሳን ኣብ ቅድሚ እግዚኣብሔር ኣቦኡ ዝቐረበ። ነዚ ክኸውን ከሎ ትዝክሩ ዶ? ሓቂ ኣብታ መስቀል ክስቀል ከሎ፣ እታ መወዳእታ ሓጢኣት ሰብ ኩሉ ተሰኪሙ፣ "ኤሎሄ ኤሎሄ ላማ ሰበቅታኒ" ምስ በለ፣ ድሕሪ "ተፈጸመ" ክብል ከሎ፣ ዓብዪ ዝኾነ ነገር እዚ እዩ። እቲ ቤት መቕደስ ዝነበሮ መጋረጃ ካብ ላዕሊ ክሳዕ ታሕቲ ተተርተረ ይብለና። እቲ ቅድስተ ቅዱሳን ከይረኣይ፣ እቲ ድንኳን ምርኻብ ከይረኣይ ሽፍን ዝነበረ፣ ኣብታ ቅድስትን ቅድስተ ቅዱሳንን ዝፈሊ ዝነበረ መጋረጃ ካብ ላዕሊ ክሳዕ ታሕቲ ተተርቲሩ። እዚ መጋረጃ እዚ ለካ ኣብቲ ኩሉ ብሉይ ኪዳን ናይ የሱስ ክርስቶስ ስጋ ኣብነት ከም ዝነበረ መጽሓፍ ቅዱስ ይነግረና። እቲ መጋረጃስ ናይ የሱስ ክርስቶስ ስጋ ምሳሌ እዩ ነይሩ። ስለዚ እዩ እቲ ናይ ዕብራውያን ጸሓፊ፣ "ስለዚ ኣሕዋተይ፣ በቲ መጋረጃ ብስጋኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ" እናበለ ዘረብኡ ዝቕጽል። እንታይ ማለት እዩ? እዚኣ ናይ ምድሪ ዝነበረት ተምሳል ናይቲ ሰማያዊት እያ። ስለዚ እግዚኣብሔር ድማ ንሙሴ ክነግሮ ከሎ፣ "ተጠንቂቕካ ስርሓያ" ዝበሎ። እምበኣር የሱስ ክርስቶስ ኣብዛ ምድሪ እዚኣ መጺኡ፣ ሞይቱ፣ ናብ ሰማይ ክኸይድ ከሎ፣ ኣብታ ብኢድ ሰብ ዘይተሰርሐት፣ ብሉጽ ዝኾነት፣ ዘለኣለማዊት፣ ትገርም ቤተ መቕደስ፣ ሓንሳብ ንኹሉ ሳዕ ምስ ኣቦ ኣብኡ ክኸውን፣ ንዓና ወኪሉ ሊቀ ካህንና ኮይኑ፣ ስሌና ክልምን፣ ስሌና ክማልድ ኣብኣ ዘሎ። እዚ እዩ እቲ ምስጢር ናይ መንፈሳዊ ህይወትና። ከምቲ ዝበልናዮ፣ እቲ መስዋእቲ ክግበር ዝነበሮ፣ ኩሉ ሳዕ ዝግበር ዝነበረ፣ ሓንሳብ ንዘለኣለም መስዋእቲ ገይሩ እዩ። ኢንፋክት፣ እቲ ቅድም መስዋእቲ ክግበር ከሎ ኣብ ብሉይ ኪዳን፣ ነቲ ሓጢኣት ይኸድኖ ነይሩ እምበር፣ ሓጺቡ ኣይልግሶን ነይሩ። ምኽንያቱ ደም ድቤላታት፣ ደም ደዓውል ከልግስ ኣይክእልን ነይሩ። እግዚኣብሔር ግን ይሽፍኖ ነይሩ፣ ይኸድኖ ነይሩ። የሱስ ክርስቶስ ምስ መጸ፣ ምስ ሞተ ግና፣ ስለቶም ብሉይ ኪዳን ዝነበሩ ሰባት፣ ስለቶም ድሕሪ ሕጂ እውን ዝውለዱ ኣብ ሓድሽ ኪዳን ንዘለና ሰባት፣ ስለ ኩሉ ካብ ኣዳም ጀሚሩ ክሳዕ እታ መወዳእታ ዝህሉ ሰብ፣ ዝውለድ ሰብ፣ ዝነብር ሰብ፣ ናይ ኩልና ሓጢኣት ጸይሩ፣ ናይ ኩልና ሓጢኣት ሓጺቡ፣ ስሊኡ ሓጢኣት ኮይኑ ሞይቱ፣ ነዚ ሕድገት እዩ ሕጂ ተገይሩ ዘሎ። ስለዚ እቲ ናይ መስዋእቲ ነገር ተፈጺሙ እዩ። ንሕለፍ ካብኡ። ናይ መስዋኢ ምስ ሓለፍና ናበይና ንኸይድ? ናብታ ገበራ ኢና ንኸይድ። ንሳ ድማ እታ ናይ ምጽራይ እያ። ናይ ሓቂ የሱስ ክርስቶስ ንደቀ መዛሙርቱ እውን ነጊርዎም እዩ። ንስኻትኩም ስለ ዝነገርኩኹም ቃል ንጹሃን ኢኹም ከም ዝበሎ፣ ድሕሪ እቲ መስዋእቲ ዝገበረልና ነገር እንታይ እዩ? ንሕና ኸኣ ጸሪና ኢና፣ ነጺህና ኢና። ብኸመይ ነጺህና? ብቓሉ ነጺህና፣ ብእምነት ነጺህና። ኣብዚኣ ኩሉ ሳዕ ሰባት ከምዚ ንሕና ኣሎና እንብል ዘለና ክመስሎም ኣይንግበር። ካባና ወላ ሓንቲ ነገር ጽቡቕ የልቦን፣ ክህልውን ኣይክእልን እዩ። ናትና ጽባቐ፣ ናትና ጽድቂ፣ ናትና ቅድስና በቲ የሱስ ክርስቶስ ዝገበሮ ብኡ ጥራይ እዩ። ንዑ በቲ ደም እቲ ኢና ጻድቃን ኢና ክንብል እንኽእል፣ ጸዲቕና ኢና ክንብል እንኽእል፣ ተቐዲስና ኢና ክንብል እንኽእል። ሕጂ እውን እንነብሮ ናብራ ድማ በቲ ናቱ ሓይሊ ብመንፈስ ቅዱስ እዩ ዘንብረና። እምበኣር ንኣጸድ ሓሊፍና ናብታ ቅድስቲ ንእቶ። እቲ መጀመርያ ብኢድ ጸጋም ዝረኣናዮ ቀዋሚ ቀንዴል ናይ የሱስ ክርስቶስ ምሳሌ እዩ ነይሩ። የሱስ እንታይ እዩ? ኣነ ብርሃን እየ። ብርሃን ዓለም ዝኾነ የሱስ ክርስቶስ ኩሉ ሳዕ ዝበርህ ዝነበረ ንሱ እዩ። ንሕና ድማ ነዚ ሒዝና እምበኣር ድሕሪኡ ቅጽል ኣቢሉ ንስኻትኩም ብርሃን ኢኹም ኢሉ። እዚ ርክብ እዚ ኣብ ጸሓይን ኣብ ወርሕን ዘሎ ርክብ ዶ ገይረ ከቐምጦ? ጸሓይ ናይ ባዕላ ብርሃን ኣለዋ፣ ወርሒ ግን የብላን። ሓንቲ ነገር ግን ወርሒ ትገብር፣ ናይ ጸሓይ ብርሃን ተንጸባርቕ። ልክዕ ከምኡ እቲ ብርሃን ዝኾነ ንሱ የሱስ ክርስቶስ እዩ እቲ ንቀዋሚ ቀንዴል ሪፕረዘንት ዝገብር ወይ ኣብነት ዝኾነና ንዕኡ ዝምልከት ዝነበረ። እቲ ብኢድ የማን እተን 12 እንጌራ ነይረን። ንሱን ናይ የሱስ ክርስቶስ ምሳሌ እዩ። እንታይ ድዩ ኢሉ? እንጌራ ህይወት መን ድዩ? የሱስ ክርስቶስ እዩ። ነዚ እንጌራ ህይወት እዚ ኢና ክንበልዕ ተጸዊዕና። ንሕና ካህናት ኮይንና ኣብዚ ሓድሽ ኪዳን ንስኻትኩም ካህናት ኢኹም ይብለና ኣብ ቀዳማይ ጴጥሮስ። ኣብዚ ክንበጽሕ ንኽእል። በጺሕና ድማ ነቲ እንጌራ ንምገቦ፣ ንሕና ድማ ንኻልኦት ምግቢ ክኸውን ድማ ንህቦ ማለት እዩ። ክድሕኑ ድማ ንነግር። መን? ነቲ ናይ እንጌራ ህይወት ዝኾነ የሱስ ክርስቶስ። እዚ እውን ንየሱስ ክርስቶስ እዩ። ኣብቲ ሰደቓ ወርቂ ተቐሚጡ ዝነበረ ናይ የሱስ ክርስቶስ ምሳሌ እዩ። እቲ ዕጣን ልክዕ ናብታ ቅድስተ ቅዱሳን ቅድሚ ምእታው ዘላ ንእሽተይ መሰውኢት ትመስል፣ ንሳ እታ ዕጣን እቲኣ ኸዓ እቲ ሊቀ ካህን ዝዓጥነላ ዕጣን እያ። እዚ ዕጣን እዚ ኣብቲ ቅድም ኣነ ሓጢኣተኛ እየ እሞ እግዚኣብሔር ኣምላኽ ኣይትርኣየኒ፣ ሸፍነኒ ኢሉ ዝዓጥነሉ ዝነበረ ጉዳይ እዩ። የሱስ ክርስቶስ ሓጢኣት ዝበሃል የብሉን፣ የብሉን፣ የብሉን። ስለዚ ነቲ ሒዝዎ ዝነበረ ደም ናቱ ባዕሉ ስለ ሓጢኣት ሰባት ሒዝዎ ምስ መጸ፣ እቲ ዕጣን ግና ናትና ናይ ምስጋና፣ ናትና ናይ ንእግዚኣብሔር እነቕርበሉ መስዋእቲ፣ ናይ ምስጋና መስዋእትና ዘመልክት እዩ። ኣብታ ቅድስተ ቅዱሳን ዘሎ ነገር፣ እቲ ሕጊ ኣብኡ ይረአ፣ በቲ 10 ትእዛዛት ኣብ ውሽጢ እቲ ታቦት፣ እታ ሙት ዝነበረት፣ ድሓር ግን ብተኣምራት እግዚኣብሔር ብሓንቲ ለይቲ ክትጥጥዕ ዝገበራ ህይወት፣ ንሳ ድማ ናትና ህይወት ኣብነት እያ ትበና። ምክንያቱ ሙታት ነይርና፣ ሕጂ ግን ኣብ የሱስ ክርስቶስ ህያዋን ከም እንኸውን እያ ኣብነት ትኾነና። እታ ማና ድማ፣ እቲ ናይ ህይወት እንጌራ ዕለት ዕለት ኣብ በረኻ ደቂ እስራኤል ዝበልዕዎ፣ ናይ የሱስ ክርስቶስ ኣብነት ኮይኑ ድማ ኣብኡ ተቐሚጡልና ኣሎ። እዚ በቲ ቅድም ኣብ ብሉይ ኪዳን በቶም ኪሩቤል ተሸፊኑ ዝነበረ፣ ሕጂ ግን ብኪሩቤል ዝሽፈን ኣይኮነን። ምክንያቱ እቲ መጋረጃ እውን ተቐንጢጡ እዩ። ብምሉእ ሕድገት ሓጢኣት ተፈጺሙ እዩ። ስለዚ እዩ ናብ እግዚኣብሔር ክንኣቱ እምንቶን ትብዓትን ኣሎና ዝብል። ሃዋርያ ጳውሎስ ንሰብ ኤፌሶን ኣብ ምዕራፍ 3 ክጽሕፈሎም ከሎ ኣብ ቁጽሪ 12፣ ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታውን ብእኡ ኣሎና ይብል። ትብዓት ኣሎና፣ ብእምንቶ ምእታው ክኢልና ኣለና። ምኽንያቱ ስለ ዝኣመንና። እንታይ ንኣሚንና? እቲ የሱስ ክርስቶስ ዝገበሮ። ኣሕዋተይ፣ ደጊመ ክብሎ፣ ንሕና ገለ ነገር ስለ ዘሎና ኣይኮነን፣ ክህልወና እውን ኣይክእልን እዩ። ዝያዳ መጽሓፍ ቅዱስ ከነንብብ ከለና፣ ዝያዳ ዘይብልና ምዃንና ኢና ክንፈልጥ እንኽእል። ዝያዳ ነቲ ጻድቕ እግዚኣብሔር ክንሪኦ ከለና፣ ዝያዳ ዘይብቑዓት ምዃንና ኢና ንፈልጥ። ሓጢኣትና ይረአየና። ግን ሳላ ብክርስቶስ ምእማንና ግና፣ ነቲ ንሱ ዝገበሮ ብምእማንና፣ ብናቱ፣ ብናትና ዘይኮነስ፣ ብናይ የሱስ ክርስቶስ ስራሕ፣ በቲ ሰሪሕዎ ድማ ኣብታ ቅድስተ ቅዱሳን ኣትዩ፣ ማለት ብኢድ ሰብ ዘይተሰርሐት፣ ኣብታ ብልጽቲ ፍሉይ ዝኾነ ቦታ ኣብ ቅድሚ ኣብ የማን እግዚኣብሔር ኣቦ ተቐሚጡ ስለና ኣብ ዝማልደሉ ዘሎ፣ ሊቀ ካህንና ኮይኑ ኣብ ዘገልግለና ዘሎ ግና ንሕና ሳልኡ እምንቶ ኣሎና። ብእምንቶን ብትብዓትን ምእታው ንኽእል። ከምዚ መጀመርያ ክብሎ ከለኹ ናብ ዋይት ሃውስ ወይ ናብ ሓደ ፍሉይ ቤተ መንግስቲ ክኣቱ ክእለት የብለይን እንተ ደኣ ውሉድ ናይቲ ንጉስ ዘይኮይነ። ሕጂ ነቲ ዘሎ ፕሬዚደንት ወዱ እንተ ደኣ ኣሎ ግና ሙሉእ ትብዓት ኣለዎ፣ ኩሉ እምንቶ ኣለዎ፣ ኩሉ ክእለት ኣለዎ፣ ኩሉ ፍቓድ ኣለዎ። እንታይ ይገብር? ናብኡ ክኣቱ። እዚ እዩ እቲ ምድሓን ዝበሃል ነገር እምበኣር። እቲ ብሉይ ኪዳን ዝነበረ ኣብነት ርኢና ኣሎና። ብየሱስ ክርስቶስ ዝገበሮ ግና ንሕና ናብቲ ድንኳን ምርኻብ ክንኣቱ ብቕዓት ኣለና፣ ክእለት ኣለና፣ ፍቓድ ኣለና። ብምንታይ? በቲ የሱስ ክርስቶስ ዝገበሮ። ሓጢኣት ስለ ዘይብልና ዘይኮነስ፣ የሱስ ክርስቶስ ግን በጃ ሓጢኣትና መስዋእቲ ስለ ዝኸፈለ። እቲ ሓድሽ ኪዳን፣ እቲ መጋረጃ ዝተተርተረ፣ እቲ ኣብታ ድንኳን ምርኻብ ዝነብር ዝነበረ መንፈስ ኣምላኽ ድሕሪ ሕጂ ኣብኡ ኣይኮነን ክነብር። ድሕሪ ሕጂ ኣብ ዝኾነ ኣቑሑት ኣይኮነን ክቕመጥ። ኣበይ ደኣ? ድሕሪ ሕጂ ኣብ ውሽጢ መንፈስና እዩ ማሕደር ክገብር። ስለዚ እዩ እታ መጋረጃ ዝተተርተረ። ኣብኡ የለኹን ኢሉ እግዚኣብሔር ኩሉ ሰብ ክሪኦ ብዝኽእል ከፊቱልና። ድሕሪ ሕጂ ኣነ ኣብኡ ኣይኮንኩን ዝነብር። ንሕና ኢና እቲ ቤት መቕደስ እንኸውን። ከመይ? ምኽንያቱ እግዚኣብሔር ኣባና እንተ ደኣ ነይሩ፣ ከምቲ ዝበልናዮ ኣብ ብሉይ ኪዳን ቤተ መቕደስ ዝነበረ፣ ከምኡ ንሕና ቤተ መቕደሱ ንኸውን። ብሓቂ ሎም መዓልቲ ክልምነኩም፣ ክሓተኩም፣ ቤተ መቕደስ ኣምላኽ ዲኻ? ቤተ መቕደስ ኣምላኽ ዲኺ? መንፈስ ቅዱስ ኣብ ውሽጥኻ ይሓድር ዶ ኣሎ? ከመይ ኢሉ ይሓድር? ዝሓድር ብሓንቲ መንገዲ ጥራይ። ንሳ ኸኣ ብምእማን፣ ንየሱስ ክርስቶስ ብምእማን። ሳላ ንክርስቶስ ብምእማንና ኢሉ ጳውሎስ ጽሒፍዎ ኣሎ። ኣነ ድብሎ ዘለኹ ኣይኮነን፣ ገለ ሰባት ዝብልዎ ዘለዉ ሓቂ ኣይኮነን። እዚ ሓቂ እዚ መጽሓፍ ቅዱስ ዝብሎ ሓቂ እዩ። ናይ ሓቂ መጽሓፍ ቅዱስና ከነጽንዕ ከመይ ጽቡቕ እዩ። ከምኡ ይብል ዶ ኣሎ? እንተ ደኣ ይብል ኣሎ፣ ኣነ ኸ ተቐቢለዮ ዶ ኣለኹ? እግዚኣብሔር ኣብ ሰብ ይቕመጥ። እግዚኣብሔር ማሕደሩ ይገብረና። በጃኹም፣ ሎም መዓልቲ ነዚ ክትሰምዑ ከለኹም፣ እንተ ደኣ እግዚኣብሔር ኣብ ውሽጥኹም ከም ዘሎ ደይስማዓኩም ኮይኑ፣ ሎም መዓልቲ ክትቅበልዎ፣ ሎም መዓልቲ ክትኣምንዎ፣ ነዚ ጎይታ እዚ ክትኣምንዎ። ድሕሪኡ ይብል፣ ዕርቡን ርስቲ ኣሎና። ንሱ ድማ መን እዩ? መንፈስ ቅዱስ እዩ ይብል። እዚ መንፈስ ቅዱስ እዚ እንድሕር ኣሎና፣ ኣብ ውሽጥና እንድሕር ማሕደር ኣሎ፣ እዚ ዕርቡን ናይ ርስትና እዩ። ናይ ርስቲ፣ ናይቲ ናይ ዘለኣለም ህይወት፣ ናይቲ መንግስተ ሰማይ። መንግስተ ሰማይ ሰብ ምስ ሞተ፣ መንግስተ ሰማይ ዋርሶ ስለ ዝበልና፣ ውይ፣ ይኣቱ ዶ ኸውን ስለ ዝበልና ኣይኮነን ዝእቶ። መንግስተ ሰማይ ዝወርስ ኩሉ ዕርቡን ኣብዛ ምድሪ እዚኣ ከሎ ዘለዎ ሰብ ጥራይ እዩ። ቃል ኣምላኽ ኣነጺሩ ዝዛረቦ ነገር እዩ እምበር፣ ናይ ሰብ ሓሳብ ኣይኮንኩን ዝዛረብ ዘለኹ። እግዚኣብሔር ባዕሉ ዝበሎ ቃል እዩ። ዕርቡን ኣሎና። እቲ ዕርቡን እቲ መንፈስ ቅዱስ እዩ። ከምዚ ኣቕሓ ከይድካ ክትገዝእ ዕርቡን ተቐምጥ፣ ድሕሪኡ ናትካ እያ። ናቱ ዕርቡን ኣቐሚጥካ ኢኻ። ልክዕ ከምኡ ዕርቡን ርስትና መንፈስ ቅዱስ እዩ። እዚ መንፈስ ቅዱስ ድማ ካብታ ቤተ መቕደስ እቲኣ ወፂኡ እዩ። ኣብቲ ብሉይ ኪዳን ከምቲ ዝነበረ ኣይኮነን። ኣበይ ደኣ ይነብር? ኣብ ውሽጢ ሰብ እዩ ዝቕመጥ። ቤት መቕደስ ኣምላኽ ምዃንኩም ኣይትፈልጡን ዶ ይብል ኣብ ቆሮንቶስ። ቤት መቕደስ ኣምላኽ ኢና ንኸውን እንተ ደኣ ንየሱስ ክርስቶስ ኣሚንናዮ። እዚ ድማ ብዘይ ጥርጥር ኢና ንፈልጦ ማለት እዩ። ዕርቡን ተቐሚጥካ ትፈልጥ ኢኻ። ኣቐሚጠ ኣለኹ ዕርቡን ትብል። እዚ ንብረት እዚ ናተይ ትብል። ልክዕ ከምኡ ዕርቡን እንድሕር ኣሎና ማለት መንፈስ ቅዱስ ተደኣ ኣሎና፣ ርስቲ ከም ዘሎና ርግጸኛታት ኢና። ትብዓት ኣሎና፣ ፍቓድ ኣሎና። ኣብቲ ቅድስተ ቅዱሳን ክንበጽሕ ሲ ክእለት እውን ተዋሂቡና ኣሎ። ንእግዚኣብሔር ኣቦ ክንሓቶ፣ ምስ እግዚኣብሔር ኣቦ ክንዘራረብ ብመን? በቲ የሱስ ክርስቶስ ዝገበሮ ምድሓን። እግዚኣብሔር ኣምላኽ ብርኽ ኣብልኩም። ተባረኹ፣ ተባረኹ። ዝመጽእ ዘሎ ፕሮግራም ክሳዕ ንራኸብ።